سلامات كمي تخونو كمي لهم لما كم تلمودز محارو ميديا أزارارو تزلو زعواتات كندرينا تكنيكال ችግር ነው አየር አለ ይልማን ጠይቁት እስቲ ድንበር አካባቢ ወደቀው ድሮን ምን ሆኖ ነው በሉት ተዘሎ ኤርትራስ ክንወራይና ዝኾነ ይኹን መንገድ ተለይልና ቦት ዘለና የፍጥነት ከይን ኸይድ እግደና ዘለና የወያነ ምድላዊ ኤርትራ ክንታቆስ የተገበረ ጻዕርን ሸርሕን የለን ይንገውረ እሺ ቤት እስቲ ከማፈት ቪዲዮ ከሆነና በናይ ስታሊን ገብረስላሴ ክንጀምር ኩላ ጽምዶ ትብዘላ አዳሜ ኣብ ጽምዶ ዘሎ ረብ ሓስረት ፈልጥያ ተጻሚ ደመጽዮም ብርሃኑ ጁላ ኳጀላ አኳዚ ብዛዕባ ጽምዶ ይውግዕና ኣሎ ሳልሳይ ናይ ትግራይ ወራር ናይ ትግራይ ሳልሳይ ወራር ንሱ ይኮነን መሪሕዎ ተስማዕሚዑ እዚኣ ትገብርኻ እሺ ፊሊጶስ ምርሓ ይኽባቶ እሺ ኢሉ ብሕሊፉ ዝሃበ እዩ እዚ ሳልሳይ ወራር ፊሊጶስ መሪሕዎ እሱ ይኮነን መሪሕዎ ከም ዓብይ ጀነራል ኮይኑ በበቃኝ ኮነ ጨረሱት ኮልተሎ ዚያቶም እወ حق خايم ዝርዎ ጽባይቱ ፊልድ ማርሻል ይምርዎ ባይዞ ፊልድ ወለ ይገ ማርሻል ታኖይ ብርሃኑ ይልወን ቀዳማዊት ዝናሽ ነውላና ዝንየ ነውላ ቀዳማዊት ይዝሩ አትይላ ቀዳማዊት ማለት ማዕረግ ስለዝኾነ ገለ ይኮነ አሁንኻ ሙኻን ሓሽከር ይልዎ ሓሽከር ሻዕብያ ክኸውን ይልዎ ነው ዓለም ህልም ዘለ ሓሽከር ሃልዮ ሓሽከር ምዃነ እውን ይፈልጥ ባይዞ ሓሽከር ምዃነ ይፈልጥ ጎይታይኮ ስለዝፈተውን እኮ እዩ ዓይነይ ስለዝፈተው ወፍንጫ ስለዝነውሕ እኮ እዩ ስነይኮ ከምሳይኮ ጽቡቕ ስለዝኾነ እኮ እዩ ቦዲጋርድ ስለዝኾንኩ ጽቡቕ ትምህርት ስለዘለኒ እኮ እዩ ዝምድና ስለዘለኒ እኮ እዩ በደንብ እኮ ዝቋ እግሮንኩ በደንብ ይዝሓጽዎም እኮ ኢሉ ንባዕሉ እዩ ምኽንያት ዝፈጥር ብኸምዚ ምኽንያት ተፈትየ ዘለኹ እዩ ዝብል ሓሽከር ኮይኑ ይኹን ንባዕሉ ሰው ይእምናል ማለት እዩ ካብ ኩል ተመልከቲ ናይ ውርደት ናይ 50 ዓመት ገበነኛታት ክባሃሉ ተሎ እንመን እዮም ናይ 50 ዓመት ገበነኛታት ኣብይ ውለም ብርሃኑ ጁላ ይልዎም በቀዳማይ እሺ ቤት ከም ተሰማዕሙ ይመስል ናይ ስታሊን ገብረስላሴ ኣብዚ ቪድዮ ዘለኩም ሓሳቡን ኣብ ኮመንት ክትተውሉ ኢኹም እዚ ለቤተሰብ ናፍቲ ዝቕጥል መደበይ ክወስደኩም ምስውን ሃይለ ደደቢት ዝበለኒ ተኸታቲልና ንመለስ ክንወራይና ዝኾነ ይኹን መንገድ ተለይልና ቦት ዘለና የፍጥነት ከይን ኸይድ ዝእግደና ዘለና የወያነ ምድላዊ ወያነ ዋላ ወጋኩም የንተ ዘይበለና ናብ ኤርትራ እንተኣቲና በበይ ከም ዝመጽና ይፍለጥን ምስ ኤርትራ ኮይኖም ዋላ መሬት ኤርትራ ኣትዮም ንሽተላ ዝዋጉ ናይ ወያነ እንተኣትዮም ናይ ኤርትራ ከቢድ ብረትን ካሊእን ክእለት ጸገብ የለን በዚሁ ብድሮን ክጠፍእ ዝኽእል እዩ ናይ ወያነ ሽሉኽሉኽ ናይ ወያነ ደባይ ወግእ ክእለት ግን ዝኽእል ኣይብላ ቃል በቃል የዝብለኩም ዘሎ እዚሁ ስእልካ ገምጋም ግምት ግዛዕ ይፈል ቃል በቃል ባዕሉ ኣበባው ታደሰ ኣብ ምዕራብ ትግራይ ኮሎኔላትን ጀነራላትን አኪቡ ናይቶም ተከዘዘብ ዝባሃሉ ዘለው በዓል ደመቀ ዘውዱ ነው ዝተረኸውል መድ እሺ ቤተሰብ ናይ ሃይለ ደደቢት ከም ተሰማዕሙ ይመስል ዘለኩም ሓሳብ ሕዙጉን ኣኮመንት ክትተውሉ ኢኹም እዚ ለቤተሰብ እስቲ ናፍቲ ዝቕጥል መደበይ ክወስደኩም ምስውን ጀን መዲድ ምስ መድን ዝጎረ ጸኒሕትኒ ተኸታቲልና ንመለስ ኤርትራ ክንታቆስ የተገበረ ጻዕርን ሸርሕን የለን ይንገውረ ምንታይ ፌደራል ከፊቱ ሆይዶ እቲ ናይ ኤርትራ ናይ ትግራይን ደንበር ምንታይ ፌደራል ከይዱ ክንባኣስ ምንት ኮይ ውጽኡ ይተወጽኡ ክንታቆስ ኮይ ክንታቆስ ሴራ ኮይ እንታይ ከም ዝግበርስ ኣብ ቅንዕና እንተኾንካ እንታይ ከም ዝግበር ይፍለጥ ኣብዚ ቦታኹም ኣለኹም ኤርትራውን ውጽኡ ትግራይ እውን ኤርትራ ትገብሮ ትንኮሳ ብሕግ እንተዘይኮይኑ ብሓይሊ ብጉልበት ዝግበር ነገር የለን ኤርትራውን ካብ ናይ መሬት ትግራይ ውጽኡ ኢሉ መንግስቲ ፌደራል ክዕርዮ ዝግባእ ዝነበረ እዩ ክሕዝቦ ዝግባእ ቦታ ትሕዝ ኣቢሉ ውጽኡ ኢሉ ድላይኩም ተስተታኸሱ ያው ተታኸሱ ይባናለት زين احنا يقولنا بسلامة من قد فتحنا غيرنا فيدرال انت زي فتحنا لا انت لا نقبل فيدرال نمسهم فتحوا نسمع كوينا الان فتح ስለዚህ እዚህ ምስ ኤርትራ ጥምረ ምናምን የተዋሃይሎ ብዙሕ ዝረው ተደለ ንምንታይ ዘይተዋጉ ንምንታይ ዘይተታኮሱ ንምንታይ ሰራዊት ትግራይስ ትንኮሳ ገይሩ ወይ ኤርትራ ትንኮሳ ገይሩ ንምንታይ ዓለም ኣብ ኩናት ዘይተጸመዱ እዚ ኸይን ገውረል
ኩሉ ብሰላማዊ መንገዲ ክንፈትሖ ኢና ንፅዕር እዚ ማለት ግን ድሌትን ባህግን ህዝቢ ትግራይ ሕሊፍና ክንህብ ኢና ማለት ኣይኮነን ዝኾነ ሓይሊ ስለዚ ምስ ናይ ማሕራ ሓይልታት ይኹን ምስ ናይ ኤርትራ ይኹን ብሰላማዊ መንገዲ ክንፈትሖ ብሰላማዊ መንገዲ ክንመሓዞ ብሰላማዊ መንገዲ ኢትዮጵያ ልክዕ ኣብ ናይ ደርጊ ቦታ ኮይኖም ዝዛረቡ ዘለዉ ሕዚ ልዕላውነት ኤርትራ ዘይቕበል ቃልሲን ወፃ ንፍትሒ ንልምዓት ንዲሞክራሲ ናይ ተጋሩ ዘይቕበል እዩ ዘንየቲ ኣበራት ክሎ ዘንዮ ኣበራት ክሎ ዘሎ ስርዓት ስለዘልሕነኩም የለን ክንቅጥቅጥ ኢና እዩ ዝብል ዘሎ ፅቡቅ ደርጊ ዝገበሮ ክንገብር ኢና እዩ ዝብል ዘሎ ተዘረባ ማለት ምንም ፈላላይ የብሉን ግዜና ንሕሉና ኢልና ኢልኩ ባጫ ምክንያቱም ዓይነት ሕቶ ተልዒልና እንታይ ከም ንኾን ስለንፈልጥ ብዛዕባ ናይ ኤርትራ ልዕላውነት ተተልዒሉ ዝምሕረና ስለዘየለ ከምቲ ሓደ ሓደ ተጋሩ ደቂ ሓፍቶም ኣዲስ ኣበባ ነይሮም ድዮ ዝበለ ሓደ ስለ ዝነበሩ ዝብሉ ዘለዉ እንተነኣሰ እንተኾነ ንክልቲኦም ተዘይኮይኑ ግን ተጋሩ ክነጥፍኦም ኣለና ተጋሩ ምስ ጠፍኡ እንደገና እቲኦም ቀፃል ፀገም ይብሉን ዝብል እቲ ፕሮጀክት ሶ ደርጊ ዝገበሮ ክገብሩ ተኮይኖም ይቐፅሉ ሜዳን እዮም ደሞ ይተንክፉ እንደው ሄዱ ታኸም ፅንሖም ትፈልጥ እያ ኣሽምባንዶ ሎሚ ኢትዮጵያ ኣብ ብጣዕሚ ዝረብረበትሉ ያ ክሕደት ገና ኣብ ዘየለለሉ ትግራዋይ ብኢትዮጵያውነቱ ኣብ ዘይሓፈረሉ እዋን እኳስ ኣብ ኤርትራ ትርጉም ዘለዎ ለውጢ ከምፅኡ ኣይከኣሎም ስለዚ እዙይ መንገዲ ዕውዳን እዩ ኢለ ኣነ ዝወሰድ ደርጊ ንምዃን ኣይተሓልምን ምክንያቱ ደርጊ እንታይ ከም ዝኾነ ስለትፈልጥ ደርጊ ንምዃን እንደገና ካሊእ ናይ ጥፍኣት ፕሮጀክት ኣይተማዕሉ ምክንያቱ ደርጊ እንታይ ከም ዘምፅእ ተፈሪጡ ስለ ዝፍለጥ ምንም ዘድሐኖ ነገር የለን ኤርትራ ከምፅእ ይከኣለ ትግራይ እውን ብጉልበት ክቆፃፀር ይከኣለ የግዳስ ኣብ ኤርትራ ምዑይ ዝኾነ ግዛዕ ጌርካ ስሙዝ ዝኾነ ርክብ ከይህሉ እዩ ኣብ ጉዱ ከይዱ ማለት እዩ እዙይ ንምድጋም ዝግበር ፀገም እዩ ግን ካሊእ መማረፂ የብሎምን ዓንቶ እኮ ሪእካ ዝኩሉ ዓመት ኣብ ዝኾነ ስርዓት ነይሮሙስ ትዝረአዮሙስ ናይ ደርጊ ይኩኒ ዲኻኒ ጀና ዝገበሮም ግዛዕ ዝገበሮም ስርዓትስ ኣይቀየሮም ኣብ ኣንዮ ፍታ ናይ ደርጊ ማለት እዩ ሰው አንተልዮም ደርጊ ዝገብሩ እዮም ገብሩ ሪፈረንሶም ናይ ደርጊ ወታደራዊ ወፍሪ እዩ ናይ ደርጊ ናይ ፕሮፓጋንዳ ቅዲ እዩ ናይ ደርጊ ረገራዊ ካሊእ ይብሉን ማለት እዩ ካብዚ ወፃኢ ክርኦም ዝኽእል የለን ማለት እዩ እሺ ቤተሰብ ከምቲ ዝረአኹም ይመስል ናይ መምህር ኣብርሃ ንግግር ዘለኩም ሓሳቡን ኣብ ኮመንት ክትትኽእሉ ኢኹም እዚ ለቤተሰብ እስቲ ናብቲ ናይ መወዳእታ መደበይ ክወስደኩም እሱ እውን ውዱብ ባይቶና ዝበልዎ እኒው ተኸታቲልና ንመለስ ና ከም ተጋሩ ንሰላም ደው ኢልና ኣለና መሬትና እውን ተመንጢሉና ሃለ ኣብ ኢድ ወረርትና ሃለዎ መሬት ግዛእ ትግራይ ልዕሊ 1 ሚልዮን ተፈናቐሊ ኣብ ዝዋና ሓዚላና ሃለወት ተፈናቐልታ ተስፋኦም ተመንጢሉ ናይ ኣራዊት ድራር ኮይኖም እናሃለዉ ስርዓዚ ንተጋሩ ጥራሕ ኣይኮነን ዝጭፍጭፍ ዘሎ ንኩሉ ኢትዮጵያዊ ናይ ኩሉ ኢትዮጵያዊ ሕልሚ ዝመንጠለ ዓንዳር ዝኾነ ስርዓት እዩ ዝኣሰረ ውዕለ የኽብር ሕገ መንግስቲ የኽብር ብሕገ መንግስቲ ሽም ጆኖሳይድ ዝፍፅም ፅንተ ዝፍፅም ስርዓት እዩ ስለዚ እቱ ኣብ ውሽጢ ትግራይ ዘሎ ናይ ፍትሒ ጉድለት እቲ ናይ መሬት ውራ ናይ ማዕድን ውራ ዘለዉ ዝተፈላለዩ ፀገማት ከም ኤክስኪውዝ ክቐርብ የብሉ ካብ ብልፅግና ንላዕሊ ትግራይ ቁፅሪ 1 ፀላኢ ኣብዚ ምድሪ እዚ የብለን ብልፅግና
ንትግራዋይ ክሕሉና ተገባኡ ብትሕገ መንግስቲ መሰረት ሓደ ህዝቢና ሓደ ሃገሪና ኢሉ ምክልኻል ናይ ኢትዮጵያ ዝለዓለ ሸር ዝነበረ ህዝቢ ትግራይ ኣብ ዓለም ሙሉእ ዘለው ሓይልታት ኣኪቡ እዩ ንህዝቢ ትግራይ በልዎ ኢልዎ ኣዚዙ ተንኳላት ሓይልታት እውን ገበነኛታት እዮም ካብ ገበን ዘምልጥ የለን ምፅብፃብ ብግዚኡ ክመፅእ እዩ ምንም ሕቶ የብሉን ናይ ቀደም ሰዓብን ናይ ግዜን ናይ ምዕራይን ናይ ምምቻውን ተዘይኮይኑ ፍትሒ ክረጋገፅ ኣሎ ኢልና ኢና ንኣምን ከም ባይቶና እቲ ናይ ፌደራል ስርዓት ግን ናይዚ ኩሉ ጠንቂ ፈጣርን ፈሓጣርን ፀዋዕን ዓዳምን ንሱ እዩ ሕዚ እውን ሰላሕታዊ ፅንተት እዩ ዝካየድ ዘሎ ኩላትና ከምንፈልጦ ማለት እዩ ሰላሕታዊ ፅንተት ይካየድ ኣሎ ናይ ህዝቢ ትግራይ ነጋዶ ቢልዮናት ዕዳ ተቆሊሉ ኩሉ ንብረቶም ናብ ምንጣል እዮም ዝኸዱ ዘለዉ ከም ህዝቢ ንሕና ጥራሕ ኩሉ ናይ ትግራይ ክፋል ሕብረተሰብ ኣብ ሓደጋ ይኣትዩ ዘሎ ብሰንኪ እቲ ስርዓት እዚ ስለዚ ክንትልመ ይንኽእልን ከም ውልቀ ሰባት ክትልሚ ክህልወና ይኽእል ስርዓት እዚ እናሃሎ እዚ ተረጋጊፁ ዝሓደረ እዩ ስለዚ እንታይ ኢና ዘለና ንሕና ጥራሕ ንሰላም ብምቁራብና ሰላም ክረጋገፅ ኣይኽእልን እንተኾነ እውን ግን ንሕና ንሰላም ከም ህዝቢ ኣብ መላእ ዓለም ዘለና ተጋሩ ንሰላም ቆሪብና ደው ንበል ድምፅና ነስምዕ ፕሪቶርያ ይጠሓሰሎ ንበል ኢና ንብል ዘለና ነዚ ጥሒስ እንድሕር መፅኡ ግን ከምቲ ዓንቶ ዝበልክዎ ሓድነትና ምርጋፅ እዩ ብሓድነትና ክንምክቶ ንኽእል ገለገሊኦም ኣብ ትግራይ ዘሎ ናይ ፍትሒ ጉድለት ዘለዎ ብዝተፈላለዩ ነዊሕ ዓመት ዘቁፀሩ ዝተሓላለኹ ፀገማት ተቀዳማይ ፀላእ ኣብ ትግራይ ዘሎ እናበሉ መዓት ህዝቢ የደናግሩ እዮም መዓት ሰብ የደና እዚ ፍፁም ጌጋ እዩ ትዝኽሰስ ውድብ ሕወሓት እንድዩ መራሕቲ ሕወሓት ብዙሕ ፀገም ኣለዎ ናይ ኣተሓሳስባ ፀገም ኣለዎ ትውድብ ኢልና ንኣምን ንሕና ነገር ግን ብታ ዝኣምኑላ ንፀላእ ዝወክቱ እዮም ዝዋደቑ እዮም ዋጋ ዝኸፍሉ እዮም እዚ ፃዕዳ ሓቂ እዩ ክስመረሉ ኣለዎ እቲ ናይ ስትራቴጂክ መሪሕነት ውድቀት ኣሎ ናይ ኣተሓሳስባ ፀገም ኣሎ ወዘተረፈ ቅድሚ ሕዚ ስለ ዝገለፅናዮ እዚ ማለት ግን ልዕሊ ኣዲስ ኣበባ ደለይቲ ኩናት እዮም እናበልካ ፕሮፓጋንዳ ኣሎ ዝመፅእ ዘሎ ናይ ፀላኢ ንኩሉ ትግራዋይ ዘየምሕር ስለ ዝኾነ ከም ዘየምሕር እውን ብተግባር ስለ ዘረጋገፀ እዚ ኢና ወዲ 8 ወዲ 20 እናበልና ንወዲ 8 ስጉም ተወሲዱ ንወዲ 20 ዝምሕር ስርዓት የለን እሺ ቤተሰብ ከምቲ ዝሰማዕኹም ይመስል ናይ ውድብ ባይቶና ዘለኩም ሓሳቡን ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ ናይ ሎሚ መደና እዚኦም መስሉ ነይሮም ብኻልእ ቪድዮ እስካዕ ንራኸብ በብዘለኹም ይመቸኹም እዚ ቪድዮ ተተመችኩም ሳብስክራይብ ምግባር ይትረሱ ቤተሰብ ይመቸኹም شر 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 أسي شر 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 لايك شر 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 أسي شر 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 لايك شر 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 أسي شر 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 لايك شر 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 أسي شر شر